በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርክምን ናይ ሰላምቲ ተኸታተልቲ ከመይ ተቐኒም ደሕና ዲኹም? ንሕና ደሓን ኢና። በኣኹም ለኹሉ ፅቡቅ ክኸውን እንዳተመነና እምበኣር ከስ ካብ ኣቦታት ብዝረኸብናዮ ምኽሪ መሰረት ኣብ ሰሙነ ሕማማት ዝግበሩን ዘይግበሩን ነገራት ክንርኢ ኢና ሓቢርና መፂና። ቀዳማይ ኣብ ሰሙነ ሕማማት ቅዳሴ ኣይቅደስን እዩ። ብዘይካ ሓሙስ ዝግቦ ስርዓተ ቅዳሴ ኣይፍፀምን እዩ። ካልኣይ ኣብ ሰሙነ ሕማማት ስርዓተ ጥምቀት ኮነ ስርዓተ ተክሊልን ካልእ ምስጢራትን ኣይፍፀምን እዩ። ሳልሳይ ኣብ ሰሙነ ሕማማት ንዝሞተ ሰብ ፍትሓት ኣይግበረሉን እዩ። መዓዝ ደኣ ይፍታሕ እንተኢልና ሰንበት ወሳእና ቅድሚ ሕማማት ምእታው ናይ ኩሉ ስርዓተ ፍትሓት ይፍፀም። ንስሓ ወሲዱ ቆኖና ዝተዋሃበ ሰብ እንተሃልዩ እውን በዚ ዕለት ፍትሓት ንኩሉ ይግበር። ስለዚ ሰንበት ወሳእና ከም ምዃኑ መጠን ፍትሓት እውን ስለ ዝግባአና ኩልና ቤተ ክርስቲያን ክንከይድ ይግባእ። ራብዓይ ኣብ ሰሙነ ሕማማት ንስሓ ኮነ ናይ ንስሓ ቆኖና ኣይፍፀምን እዩ። ሓምሻይ ኣብ ሰሙነ ሕማማት ካህናት መስቀል ኣይሕዙን፣ ብኢዶም ኮነ ብመስቀል እውን ኣይሳልሙን እዮም። ሻድሻይ ኣብ ሰሙነ ሕማማት ክንፅልዮ ዝግባአና ጸሎት መዝሙረ ዳዊት 150 ምስ መኃልየ መኃልይ ዘሰለሙን ናይ ሰንበት ውዳሴ ማርያም ምስ አንቀጸ ብርሃን ይወድስዋን ናይ ሰሙን ሙሉእ ዓቕሚ ተሃልዩና ክነብጽሖ ይግባእ። ኣብ ቤተ ክርስቲያን ተኾንና ድማ ምስ ኣቦታት መዝሙረ ዳዊትን ውዳሴ ማርያም ክዕደሉ ከለዉ ክንዕደል ክንሕዞም ንኽእል ኢና። ተወሳኺ ስለ ናይ ሕማማት ዝግለጽ መጽሓፍቲ ግብረ ሕማማት ድርሳነ ማሕያዊ ብዓብኡ ድማ ወንጌል ኣብ ሰሙነ ሕማማት ኣብ ቤተ ክርስቲያን ይንበቡ። ዘይነብጽሖም ድርሳናት ገድላት ስንክሳር ኣይብጽሑን እዮም። ኣብዛ ቅድስቲ ሰሙን ስለ ናይ ክርስቶስ መከራ ሕማሙ ጥራይ እዩ። ሻብዓይ ኣብ ሰሙነ ሕማማት 21 በዓለ ማርያም 12 በዓለ ሚካኤል 29 በዓለ ወልድ እግዚኣብሔር ዋላ እንተኾነ ኣብ ሰሙነ ሕማማት ይስገድ እዩ። ኣብ ሰሙነ ሕማማት ደረቱ ዝሓለፈ ሰሓቕን ፀወታን ኣይግባእን። ኣቦኡ ወይ ኣዲኡ ሞይቶም ኣብ ሰሓቕን ፀወታን ዝርከብ መን እዩ? እዚ ሕማማት ድማ ምእንታና ክብል ዝሓመመን ዝተሳቐየን ዝተሰቐለን ጎይታ እንዳዘከርና ክንስትንትን ምእንታና ዝረኸቦ ስቅያት እንዳዘከርና ምእንታና ዝተገበረልና ዝተፈፀመልናን ውዕለት ናይ ጎይታ ብምስትንታን ክንዝክሮ ይግባእ። ታሽዓይ ኣብ ሰሙነ ሕማማት ጾም ክሳብ ፀሓይ ትኸወል ይብል ወይ ክሳብ ቤተ ክርስቲያን ዝወዳእቶ ንፀውም ዝኸኣለ ድማ ኣካፍሎት ጥልቀት ክገብር ይኽእል። ኣካፍሎት ወይ ጥልቀት ማለት ድማ ሰኒ ምግቢ ከይቀመሱ ሰሉስ ይምገቡ፣ ሰሉስ ዝበልዑ ክሳብ ሓሙስ ይፀንሑ፣ ሓሙስ ይምገቡ፣ ሓሙስ ተመጊቦም ድማ ክሳብ ቀዳም ይፀንሑ፣ ቀዳም ናብ ሰንበት ዘውግሕ ትንሳኤ ድማ ይበልዑ። ነዚ ኣካፍሎት ወይ ጥልቀት ዝጀመርዎ ቅድስቲ ድንግል ማርያም፣ ቅዱስ ሃዋርያ ዮሃንስ፣ ቅዱስ ሃዋርያ ያዕቆብን እዮም። ጎይታና ክስካብ ዝትንስእ እኽሊ ኣይንጥዕምን ብምባል ዝፀምዎ እዩ። ዓሽራይ ኣብ ግዜ ጾም ከምኡውን ኣብ ሰሙነ ሕማማት ሰብ ሓዳር ወይ መጻምድ ብምርድዳእ ናይ ክልቲኦም ካብ ስጋዊ ርክብ ክኸልከሉ ይግባእ። ኣብ ሰሙነ ሕማማት ብዙሕ ጸሎትን ብዙሕ ስግደትን እንዳገበርና ፍቓድ ናይ ስጋና ነድክመሉ፣ ካብ ኣምላኽና ምሕረት ንረኽበሉ፣ ካብ ደዌ ስጋ ካብ ደዌ ነፍሲ ንፍወሰሉ፣ ካብ እግዚኣብሔር ጸጋ ንረኽበሉ፣ ሰማያዊ ምስጢራት እንርእየሉ ሱባኤ እዩ። ስለዚ ኩሉ ተኸታሊ ኦርቶዶክስ ተዋህዶ ዘበለ ክጸውም ይግባእ። ብዘይካ ብከቢድ ሕማምን ካልእ ምኽንያት ብኣባት ነፍሶም ዝተፈቐደሎም ተዘይኮይኖም ኩሉ ሰብ ክጸውም ይግባእ። መበል 11 ኣብ ቤተ ክርስቲያንና ደቂ ተባዕትዮ ናቶም ቦታ ደቂ ኣንስትዮ እውን ናተን ቦታ ኣለወን። ኣብ ሰሙነ ሕማማት ኣብ ቤተ ክርስቲያንና ኣብ ገለ ትምህርተ ሰንበት ዝርአ ግና ምንፃፍ ኣንፂፍና ኣወዳትን ኣዋልድን ተደባሊቕካ ስግዳን ብሓንሳብ መውዓልን ይርአ እዩ እሞ ንነብስና ኣብ ፈተና ይንእቱ። ቤተ ክርስቲያንና ናይ ክልቲኡ ፆታ በበይኑ ዝፈለየቶ ብዘይ ምኽንያት ኣይኮነን። መበል 12 ኣብ ሰሙነ ሕማማት ዝፍጸሙ ያሬዳዊ ዜማ ሰኒ ሰሉስ ረቡዕ ብግእዝ ሐሙስ ብኣራራይ ዓርብን ቀዳምን ብግእዝ እዩ።
በል 13 ኣብ ሰሙነ ሕማማት ብኣቦታት ዝተዋህበና 12 ኣቡነ ዘበሰማያት በሉ ክንበሃል ከለና 12 ግዜ ኣቡነ ዘበሰማያት 41 ክርያላይሶን ስግዳን ክብሉና ከለው 12 ግዜ እንዳቆፀርና ክንፈቅድ ክጥዕመና ኣዛብዕትና ገይረና ኣቡነ ዘበሰማያት ምስ በሰላመ ቅዱስ ገብርኤል መልኣክ ኢልና ክንውድእ ከለና ሓንቲ ኣዛብዕትና እንዳፀቐጥና 12 ግዜ ነብፅሕ 41 ክርያላይሶን ድማ 41 ስግደት ንሰግድ ማለት እዩ። ሰላም እግዚአብሔር ኣምላኽ ምስ ኩላትና ይኹን ኣሜን። ኣምላኽናን ጾምናን ጸሎትናን ተቐቢሉ ጾምና ባሪኹ ብሰላም ኣፈጽሙና ብርሃነ ትንሣኤ የብጽሐና ኣሜን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር አሜን።